ሃገርካ ንዘለኣለም ትንበር፣ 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 ትንበር። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነታ ሃገር፣ ክብሪ ንባንዴራ። ዘመናት ዝመከትካ፣ ንዘለኣለም ሓይሊ ጽንዓት ዘመስከርካ፣ ንዘለኣለም ሓድነት ተጓዓዝካ፣ ንዘለኣለም ኤሪትራ ዝሃገርካ ንዘለኣለም ትንበር፣ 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 ትንበር። ጥሜት ነይቀትል ዘይሸብዳዕዳዕ ብሉ ወለድና። ንሕና ንስኽን ከኣ ጥሜት ኣይቀትለናን እዩ። ንዕናይ እዛ ጓለይ እታ ድኽነትኪ ሒዝኪ ኣብታ ምድሪ ቤት ኣቦኺ ብሰላም ንበሪ። ኣቲ ኣደ፣ ንብረተይን ገንዘበይን ወጋጊነ ድሕሪ ሰሙን ከርክበኩም እየ እንዳበልኩኹም ስለምንታይ ኢኹም ዘይትሰምዑኒ? ዝፋን፣ ኣቦኺ ምስ መዓቤኺ እዮም ዘይኮኑ እዛ ሻሂ ከይሰተዩ ሃጽ ኢሎም ከይዶም ዘለዉ። ክኸዳልኪ ዲኺ ደሊኺ? ደሓር ከኣ እንታይ ዝስማዕ ዘረባ ትዛረቢ ሃሊኺ ኢኺ ዘይትሰምዑኒ ትብሊ? ጽባሕ ንግሆ ኣብዚ ገዛኺ መጺኦም ድላዮም ገይሮም እኮ እንተኸይዶም እንታይ ዶ ክትብልዮምን ክትገብርዮምን ኢኺ? ደሓን ኣቲ ኣደ፣ ኣብ ከምኡ ይብጽሑንን እዮም። እንታይ ኮይኖም ዘይበጽሑ? እንታይ ዶ ንሓይሎምን ንኽፍኣቶምን ዝከላኸል ሓይሊ ሒዝኪ ኣለኺ ኢኺ? ትረኣ ኣምላኸይ ሒዘን ኣሚነን እምበር ኣነ ደኣ እንታይ ዶ ክገብሮም? ኣምላኽ እውን እኮ እንተዘይሓገዝካዮ ኣይሕግዘካን እዩ። ኣንቲ ዝፋን ጓለይ፣ እቲ ስድራኺ ዝብሉኺ ዘለዉ እኮ ሓቆም እዮም። ደሓር ከኣ ካብዚኣቶም ተደሪሕካ ደይጣጥኦም እዩ ዝኸፍኣካ። እሞ ከኣ ከምዚ ገይሮም እንዳተጻብኡኺ? ኣትን ኣደይ ደመት፣ ኣነ ዕቁብ ከም ደለኒ ትፈልጣ እንዲኽን? እወ፣ እፈልጥ። እንታይ ደኣ እሞ ትብላ ኣለኽን? 2 ዓመት ምሉእ ዝኸፈልክዎ ገንዘበይስ ከይኣከብክዎ ክኸይድ? ኣነስ እባ ገንዘብኪ ሒዝኪ ክትከዲ ምመረጽኩ። የግዳስ ኣብ መንጎኡ ገለ ከይብሉኺ ፈሪሐ እንዳለ። ደሓን። ኣነ ዕቁበይ ክሳብ ዝኣክል እንዳ ሂማን መሓዛይ እንዳሓደርኩ ካብ ዓይኖም ተሰዊረ ቅኒ እየ። እቶም ደቂ ዕቁበይ ካብዛ ትመጽእ ዘላ ኩሉ ዝኸፈልክዮ ገንዘብ ኣዋህሊልና ክንበኪ ኢና ኢሎም ስለ ዘለዉ ኣነ ገንዘበይ ሒዘ ዓደይ ምኻድ ይሕሸኒ። ክንደይ ድዩ ዝኸውን እቲ ገንዘብ? 500 ቢሉ ይበጽሕ። እሞ ኣንቲ ዝፋን ጓለይ፣ ካብ ህይወትክስ 500 ዓብዩ? ሕራይ ደሓን፣ ኣነስ ገዲፈዮ ከድኩ። ዓዲ እቱ ምስ በልኩ ዶ 500 ቅልጥ ቅልጥ ኣቢልኪ ትብኒ? ኣይ፣ እታ ገዛኺ ከም ዘይትፈልጥያሲ ክንድዚ ዝብዝሑ ገንዘብ ኣነ ክበኪ? እንታይ ደኣ እሞ ትብሊ ኣለኺ? እምበር ኣነስ 2 ዓመት ሙሉእ ረሃጸይ ደፍሰስኩሉ ገንዘብ ንዋይ ኣደርብየ ከይድኒ። እንታይ ሓጢኣት እዩ ጓል? እሞ እንትን ህይወተይ፣ ከምዚ ትብሎ ዘላ እንተኾይኑሲ፣ ምስተን በዓል ሂማን እንዳወዓለት እንዳሓደረት እሞ ትቐኒ፣ ደሓር ገንዘባ እክብ ምስ ኣበለት ካብዛ ከተማ ምሉቕ ኢላ ድያ ትወጽእ? እንታይ ከ ክብል ኢለ ደመተይ? እዋይ፣ እዋይ፣ እዛ ናተይ ዕድልሲ ከመይ ከመይ ኢለ እያ ቀኒና ዘላ ደቂ። ዋይ፣ እንታይ ምቕናኑ? ህይወት ግደፍ ኣባ ንፈጣሪኽን ተመስገን በልኦ። ከምዚ ንዓኺ ዝገበረሉ እኳ ንማንም ወዲ ኣዳም ኣይገበረሉን። እምበር ኣብ እዚኣቶም ኣቲኻ፣ ኣብ ካርሸሉ ደጒኖምኻ ዶ ኣብ ውሽጢ 3 መዓልቲ ብሰላም ውጻእ እዩ? ወይለከ። ዋእ። ናይ ዝሓለፈ ደኣ ሓቅኽን ኣንትን ደመተይ፣ ናይ ዝመጽእ እንድየ እሞ ፈሪሀ። ግና ስቕ ኢልክን ኣይትፍርሓ፣ ኣምላኻ ሒዛ ትፈትኖ። ዋእ። ደሓር ከኣ 500 በዚ ሎሚ ኣይ መሬት ንደግዝእ። ኣይ። ወይለ። ተዛሪብካያ ዘይትሰምዕ ውላድ ደኣ ኮይናህና እምበር 500 ምተረፈና። እሞ ካብ በለትከ? ኢላ ስንካ ኮይኑ ኣሎ። እሞ ዝፋነይ፣ ኣነ ምሳኺ ዘይጸንሕ። ዋ። እንታይ ክትገብሪ? ኣነ ምስ ሂማን ክድረብ ኢለ እንዳተሰከፍኩስ ንስኺ ከኣ ምሳይ ሒዘኪ ክኸይድ? ደሓን፣ ምስ ኣዴኺ ደመት ዘይቅኒ። ኣቲ ኣደ እንታይ ድየ ዝብለኪ ዘለኹ? ኣነ ክሳብ እታ ዕቁበይ ትኣክል ለይቲ ይኹን ቀትሪ ካብ እንዳ ሂማን መሓዛይ ከይወጻኹ እየ ቅኒ እንደ ዝብለኪ ዘለኹ። ዘይትሰምዕኒ። ደሓን ድላይኪ ግበሪ። ፈጣሪየይ ርኸብዮን ብጽሕዮን ዝበለኒ ኣሜን ኢላ ካብ ምቕባል ሓሊፈ እንታይ ክገብር ኮይነ ኣነ? ዝፋን ዝገብር ነይረ እንተዝኸውን፣ ረዘነን ግርማይን ኣብ ሕቑፈይ ከም ዝነብሩ፣ ካባይ ከም ዘይርሕቁ ምገበርኩ ነይረ። እንተ እዛ ናተይ ዕድል ግን፣ ምሸቱ ደኣ ፈጣሪ የጸብቐለይ እምበር፣ እንድዒ፣ እንድዒ፣ ናይ ሓብቲ ዘንቢለ ኣምጽለይ ክኸይድ ዓደይ። ኣቲ እንዳ ዓቕሊ ደይ ትገብሪ? ከመይ ኢለ ዓቕሊ ዝገብር? ንዕምጽለይ። ዋይ፣ ህድእ በላ ህይወት፣ ከርክቦም ህድእ በላ። ነቶም መናብርተይ፣ ዋይ፣ ካብኦም ህድእ በላ። ዘግርፍ ነይርኒ እዩ። ንዕምጽለይ። ዋይ። እንታይ እሞ እንታ ተወልደ? እቲ ደረጃ ትምህርታ ትሒቱ እምበር፣ ኣነ እውን ሰራሕተኛ እኳ እየ ዝደሊ ዘለኹ። ትፍትና፣ ከምዚ ትብሎ ዘለኻ ደረጃ ትምህርታ እንተ ደኣ ኣብ ስራሕኻ ጸገም ዘምጻልካ ኮይኑ ኸኣ ትሰዳ። እንታይ ዶ ጸገም ኣለዎ እዩ? ስራሕ ምጀመረት እሞ ከመይ ኢለ እየ መሊሰ ኣይብቃዕትን ኢለ ክሰዳ? ክትጅምር ከላ ኣፍሊጥካ ተእትዋ። ኣሰኪፍካና እኳ ኣታ ተወልደ። እንታይ ደሰክፍ ኣለካ? እስኻ ብገንዘብካን ንብረትካን፣ ንሳ ኸኣ ብጉልበታን በተን ቁሩብ ፍልጠታን እያ ደይ ክትሰርሕ። በል እስከ ዋሓስ ከለዋ ድዩ? ብዛዕባ ዋሕስ ይትሰከፍ፣ ባዕለይ ክወሓሳ እየ። ክዋ፣ ኣንታ ዘመዳ እኳ ትኸውን። ወይ፣ ጎረቤት እያ እምበር ዝምድናስ የብልናን። በል እስከ ደሓን ኣምጽኣያ እሞ፣ ነዚ ወርሒ እዚ ከም መፈተኒ ትሰርሕ። ጽቡቕ ምልከ እንተልዩዋ ትቕጽል፣ እንተዘይብላ ግን ካብ ሕጂ ትሒዝካ ንገራ ከስርሓ ኣይክእልን እየ። ደሓን፣ ደሓን፣ ጸገም የለን፣ ኩሉ ነገር ከረድኣ እየ ባዕለይ። ንእሽተይ ዲኻ ዓባይ? ንምንታይ ደሊኻ? ኣንታ ወዲ፣ ክንዲ በዓል ኣደይ ከይትኸውን ከይተምጻለይ። እዋ፣ ክትሰርሓልካ እንተይኮንካን ትደሊ? ምስራሕሲ ክሰርሓለይ እባ። ግንሲ፣ ክንዲ በዓል ኣደይ እንተኾይና፣ ክትልእኻን ክትእዝዛን መልክዕ የብሉን፣ የሰክፈካ እዩ። ደሓን፣ ደሓን። ትምጻእ እሞ ሽዑ ትሪኣ። ተወልደ፣ ኣነ ኣይዋዘየካን እየ ዘለኹ። ክንዲ በዓል ኣደይ እንተኾይና፣ ናብዛ ድርኩኺተይ ገጽካ ሒዝካለይ ከይትመጽእ። ኣንታ ወዲ፣ እንታይ ከም ትብል ክፈልጥ ኢለ እየ እምበር፣ ቆልዓ ከመይ ዝበለት ንእሽተይ ገንሸለ። ንዓኻ ዘይኣምነካ ኣነ፣ ባዕለይ ክሪኣ እንድየ። ክንድታ ኣብ ኣዲስ ኣበባ ዝነበረት ዓርክኻ ክንድኣ ትኸውን እያ። ክንዲ ሙሉ? ክንዲ ሙሉ እወ። ክንዲ ሙሉ ተኾይና ደኣ እሞ ህጻን እያ በላ። ስምዓኒ እባ፣ እታ ሙሉስ ኣበይ ኣላ ትበሃል? ኦይ፣ ሙሉ ደኣ ንሕና ዘይንሰርሖ ስራሕ እያ ትፍጽም ዘላ። ከመይ ማለት? ኦይ፣ ኣንታ ወዲ፣ እታ መምጺትካ ሰይጣትካ ኣላ። ሰላሕ ኢልካ ኪደለይ። ሓቂ እየ እኮ ብእውነት። ኩሉ ግዜ ክሓተካ ብል እሞ ርስዖ ኸኣ። ሕጂ እውን ምርሳዕ ኣሸካ። እንተ ደኣ ካልእ መዓልቲ ክነግረካ እየ። እናንተ ምንድን ነው የምትሰሩት ያላችሁት? እኛ የምትቻለንን ሁሉ እያደረግን ነው ጌታዬ። የምትችለውን የምታደርገው ከሆነ እዚህ ፋብሪካ ውስጥ ከነ ሰራዊቱ ተጎልተህ ያለህ አይደለም እንዴ? ወንበዴዎች የመስሪያ ቤቱን መድኃኒት ጠራርገው ወሰዱት። ለእኛም ግርሙን ያለው እሱ ነው ጌታዬ። ገና ለዘላለም ሲገርም ይኖራል። ጌታዬ፣ የፋብሪካው ስፋትና የእኛ አቅም ያልተመጣጠነ በመሆኑ ነው ወንበዴዎች እንደዚህ ሾልከው ገብተው ሊሰሩ የቻሉት ብለን ነው የምንገምተው። ምን እንደሱ ብለህ ትገምታለህ? በያዝከው አቅም የወንበዴዎች መግባትና መውጣት ሰምተሃል? ኧረ አልሰማሁም። ብሰማ ኖሮማ ድብን ባደረግኳቸው ነበር። ሰምተሃል? ከዛሬው ጀምሮ ሌቱን ቀን አንተና ጓደኞች ከዚህ ፋብሪካ የ1 ሜትር ርቀት ሄዳችሁ ብትገኙ ሁሉንም ነው የምፈጅ። ኧረ አናደርገውም ጌታዬ። ብታደርገውማ እንታይ አለ? ሌላው እዚህ ፋብሪካ ውስጥ ያሉት ሰራተኞች በደንብ አድርጋችሁ መከታተል አለባችሁ። እነዚህ ሰላቢዎች ነገ ጠዋት በቁምህ ነው የሚያርዱት። እሺ፣ ተቀብያለሁ ጌታዬ። ሌላ ያቺ ውሻ የሆነች ልጅ እኛም እንደዚህ አድርጋ እንዳዋረደችን እገባችበት ገብተህ መላጨቷ እንዳትረሳ። እሺ፣ እሞክራለሁ ጌታዬ። እሞክራለሁ ማለት ምንድን ነው? እኔ ከአንተ ከአንድ አስር አለቃ የምፈልገው አደርጋለሁ ነው እንጂ እሞክራለሁ አይደለም። እሺ፣ እንዳሉት ይሁን ጌታዬ። ከአንድ ምርጥ የኢትዮጵያ ወታደር እንደዚህ ያለ መልስ ነው የምፈልገው። እሺ ጌታዬ። ገደደ። ኣንቲ ከምዚ ኢልኪ ደኣ ንኣይቲ ኢኺ ተበጊስኪ? ኣብዛ እንዳ መሓዛይ ብጽሕ ኢለ ክመጽእ እየ ደይ። ዎ። እዛ ኣከዳድናኺስ ኣይፈተኽዋን ዝፋን ጓለይ። ዋይ። እዋእ። ወርቂ መገዲ ወዲቑ ጸኒሕካ ዶ ከይለዓልካ የስእልካ ትሓልፍ ኢኻ? ኣነ ደሞ ወርቂ ኮይነ ትናደ ደመት። ሎምስ ዝፋን ጓለይ ወርቂ ምዃን ሓሊፍኩስ ሉል ኢኺ መሲልኪ ዘለኺ። ኣንቲ ቆልዓ ተጠንቀቒ። እዞም ኣዛብእ ኣብዛ መገዲ ጸኒሖም ከይበጃጅሉኺ። ኣዴ ደመት። በለሸይ ነጸላ እኳ ኣብታ ክሳድኪ ግብራ። ኣነ ነጸላ እኮ ኣዴ ደመት መዓር። ደሓን ዋዕላ ቀልጢፈ መጺአ። እዋይ፣ እዛ ቆልዓ ደኣ ደሓን ድያ? ጠባያ እምበር ትቕይር ኣላ። ተመስገን። ኣንታ ተኽላይ ሓወይ፣ ብሓቂ ምሩቕ ኢኻ። እዛ ጸገምካን ሽግርካንሲ ብሓንቲ መዓልቲ ሙሉቕ ኢላ ኸይዳ። ሰመረኣብ ሓወይ፣ መጀመርታ መባልዕትናን ርሑሳትን ጥሪት ይግበረልና። ብዓብይኡ ኸኣ ንዝፋን ጓለይ፣ እንቋዕ ሓሳብ ልባ ሰመረላ ኢልኩም ንዓ መርቑለይ። ንስድራይ ጽምዲ ብዕራይን ሓደ ኣድግን ከይገዛእኩሎም ኣይምርዖን ኢላ እንድያ ከርተት ክትብል ጸኒሓ። ሕጂ ኸኣ እታ ዝበለታን ዝተመነየታን እንኳዕ ኣምላኽ ፈጸመላ ኢልኩም ንዓ መርቑለይ። እወ፣ መሪቕኩም ንመረቕቲ ደኣ ሃብዋ ነዛ ጓለይ። ንባዕላ ደኣ ተገዲዓ እምበር ንሕናስ ክንደይ እኳ። ድሕሪ ክንደይ ጥሪት ነቂቡ ደንበና ተመስገን ፈጣሪ። ኣንቲ ህይወት፣ ምረቓኹም ዶ ኣይዓብን? ከምቲ ዝበልኩማ ኸኣ ሽሕ ኮይና ትፍረየልና እምበር ኣምላኽ ሞሳኣ ይሃባ። ኣሜን። እወ፣ እወ፣ ኣሜን። እንታይ ደኣ፣ ኣሜን። እንታይ ደኣ? እንተኾነ ግዳስ ንበይና ኮይና ደኣ ተገዲዓ እምበር፣ እወ። ደሓን ከምኡ ይትበላ፣ ብኣምላኽ ትርከቦ። እወ፣ ሱስ፣ ኣሜን። ኣቲ ሳንታይ እንታይ ዘረብኡ ኢኺ ትዛረቢ ዘለኺ? ናታን ናይ ኣሕዋታን ተማልእ ሓንቲ ክንዲ ሽሕ ገይሩ እቲ ኣምላኽ ፈጢርልክሲ፣ መሊስኪ ኸኣ ከምኡ ኢልኪ ከተማርሪ? ባዕላ እያ ገርሃርያት 11 ወሊዶም፣ እንታይ ዶ ዝረኸቦ ነገር ኣለዎም? ነቶም ደቆም ኣምላኽ እንጀራ ይሃቦምን ከይበሃል፣ ገሊኦም ኣብ ሓድሽ ኣበባ፣ ገሊኦም ኣብ ኣስመራ፣ ብምሒር ብልዒ ኣኽብዶም ኣዝጢጦም ብመስተ ክጻፍዑ እንዳሓደሩ፣ ነዞም ወለዶም ቁሊሕ ኢሎሞም ዶ ፈልጥዮም? ኣቤት። ቁራስ እንጀራን ታኒካ ማይን ካብ ጎረባብቶም ክጽበዩ ይውዕሉን ይሓድሩን ዶ የለዉ? ስቕ ደኣ በል፣ ናይ በዓለያ ገብረሃርያስ መርገም እዩ። ዋይ። ዋይ። እንታይ ደኣ በሃል? ኣንታ ደቀይ፣ ከምዚኦም ዝኣመሰሉ ውላድስ እንታይ ክኾኑኻ ኢኻ ትወልዱ? እንድዒ። ዋይ። ዋይ። ኣይወለዱ። መኻን ኮንካ ምሕላፋ ዶ ይሓይሽን ነዛ ዓለም ደቀይ? ሓቅኽን። መስኪናይ እያ ገብረሃርያት። ከምዚ ሎሚ ዓዲ ውዕል ከይኮነስ እባ ባሕርን ጣሕርን ኢሉ ክንዲ ሓደ ሰብኣይ ዘይኮነስ ክንዲ ክልተ ሰብኡት ኮይኑ ሰሪሑ ኣምሂርዎምን ኣዕብይዎምሲ ሎሚ ሓደ ምሩቕ ውላድ ምሰኣነ። እሞ እንታይ ደኣ ትብል ኣለኻ? ተመስገን ጥራይ በል ተኽላይ። ሰመረኣብ ሓወይ፣ ኣነ ተመስገን ዘይበልኩ ደኣ መን ተመስገን ክብል? እንታይ ደኣ እሞ? እንተኾነ ግዳስ ንርእሲኣ ወርቃን ክዳናን ዘይተኸደነቶን ዘይተሰለመቶንሲ ንኽልተ ዓመት ዕቁባት እያ ዘዋህለለቶ ገንዘብ ኣብ ርእሴና ኣውዒላቶ እምበር፣ እወ። ከምኡ ትበሊ፣ ዘጉደለቶ ኣምላኽ መላኣላ ጥራሕ በሊ። ኣምላኽ ሞሳኣ ይሃባ ጥራይ ኢልኪ በሊ። ኣነስ ዕቁበይ ከይኣከብኩ ኣይኸይድን ኢላ ክትዛረብ ከላሲ ስግኣ ከይለ ሰመረኣብ ሓወይ ዘይኣመንኩ። እንታይ ኮንካ ዘይትኣምን? ኣነ ነዚ ሰብዚ ከምዛ ገይርኒ ዘሎ ደቂሱ እንተሃዲረሉ ደምሲ ኣይኮንኩ። ኩሎም ሓለፍትን መሳርሕቱን ጸሊኦሞ ስለ ዘለዉ መውደቂ ዝተቃርበት እያ ትመስል ዘላ። ኣንታ ንስኻ እኮ ሓይሊ ስለ ዘለካን ምስ ብዙሓት ሓለፍቲ ስለ ትፋለጥን በጋሻው ንዝገብረልካ ዘሎ ዕንቅፋታት ናብኣቶም ከይድካ ተዛሪብካ ነፍሰልካ ወደይ። ናተይ ከ እንታይ ክበሃል እዩ? 10 ግዜ እንዳጸውዐ ዓቕለይ ክሳብ ዝጸበኒ ርእይቶ ኣለም ክትመሃር ኣለካ እንዳበለ ጠገለ ዘይብሉ መጽሓፍቲ ናይ ማርክስን ናይ ሌኒንነትን ካብ ሳንጥኡ እንዳውጸአ ንወዛደሮች ክትመርህ እንተኮንካ ናይ ግድን ነዚ መጽሓፍ እዚ ከም ኣቡነ ዘበሰማያት ክትደግም ኣለካ፣ ብቓልካ ክትወጾ ኣለካ እንዳበለኒ ጸገም ፈጢርለይ ዘሎ። ንግዜኡ ስቅ ኢልካ ጥራይ ስማዮ። ጽባሕ ንግሆ ናይ ማርክስ ሌኒነቱ መጽሓፍቱ ከምታ ብነፋሪት ተሰኪምወን ዝመጸ፣ ከዚ ክፍለ ሃገር ክወጽእ ከሎ ደሞ በነፋሪት ዘይኮነ ብኣውቶቡስ ተሰኪምወን ክኸይድ ከሎ እዩ ዝርድኦ። ኣንታ ንስኻ ናይ መጽሓፍቲ ትብል ኣለኻ። ንሰራሕተኛታትና እንዶ ግዳ ኣብ ዝሃቦ ኣኼባን ምኽርን ማዕዳን እንዳሰምዑ ክንመርሖምን ክንእዝዞምን ኣብ ዘይንኽእል ደረጃ እናበጽሐ ኢና ዘለና። ብፍላይ ኣብቲ ፋብሪካ ንዘሎ ናይ ምህርቲ ብቕዓት ክብ ኣብ ምባል ንተወልደን ንኣባድን እዩ ምሉእ ሓላፍነት ሂብዎም ዘሎ። ደሃን። በጋሻው ምስኦም ዝነብር መሲልዎም ንግዚኡ ዝተፈላለየ ዘረባታትን ተግባራትን ይገብሩ ይኮኑ። ንስኻ ግን ንጽባሕ ንግሆ ክጠቅመና ንዝገብርዎ ዘለዉ ተግባራት ኣብ መዝገብካ መዝጊብካ ክትጸንሕ ኣለካ። እንተክኢልካ ደሞ በጸብጻብ መልክዕ ሓዞ። እንታይ ድዩ ኢሉኒ? በጀካ ኣብ ቤት ጽሕፈትካ ኮይንካ ናይ ጽሕፈት ስራሕኻ ምክያድ፣ ኣብ ውሽጢ ፋብሪካ ንዘሎ ስራሓት ኢድካ ኣእቲኻ ከምዚ ግበሩ ከምዚ ኣይትግበሩ ንኽትብል ሞያን ሓላፍነትን ስለ ዘይብልካ፣ ንመንግስቲ በታ ትመልካን ትፈልጣን ጥራሕ ኣበርክተሉ ኢሉ እኳ እዩ ተጠሊዑ ሓቢርኒ። ደሓን ናቱ ግደፎ። ንስኻ ግን ከም ዝብለካ ዘለኹ ንዝገብርዎ ዘለዉ ተግባራት መዓልትን ሰዓትን ቦታን ኣብቲ ከባቢ በዓል መን ከም ዝነበሩ ተገዲስካ መዝግቦ። ድሕሪ ቁሩብ መዓልቲ ነዞም በጋሻው ህንጥሸው ክብል ከሎ ፈጣሪ ንጎይታና በጋሻው መሃሮም ዝብሉ ዘለዉ ወስለቲ ክርእዮም እየ። ዘይሰምዖ ዘይብለይ ምልእታ ጉድ ረኺበ። ኣንቲ ሰበይቲ፣ ናበይ ደሊኺ ኢኺ ሕጂ ነጸላኺ ኣልዒልኪ ጠልሃው ጠልሃው ትብሊ ዘለኺ? ነታ ሹሉ ሰይቲ ገብረሃንስ እዚ ክትብልዎ ዝጸናሕኩም ዘረባ ካበይ ኣምጺኣቶ? መን ከ ከምኡ ኢልዋ ክሓታ? እታ ክብልዋ ዝሰማዕኩ እየ ተዛሪበያ ተበለትኪ፣ እንታይ ክትብልያ ኢኺ? ኣብ ቅድሚ ዳኛ ኣቕሪበ እቲኦም ዝበሉኺ ኣምጽእዮም ይብላ። እሞ፣ ኣንቲ ሰበይቲ ስለ ዝገርዛ ዓዲ ሓዊ ከይትኽዕላ። ብዝፋን ዝመጸ ሓዊ ገዲፉ ንምንታይ እሳተ ጎመራ ዘይፈሶ እዛ ዓዲ? እንታይ ክትረኽቢ? ኣንታ እቲ ዘረባ ድዩ ደይተሰቆረካ ኮይኑ እንታይ ክትረኽባ ትብለን ዘለኻ? ኣይ ሰለፋ ንሰብኣያ ኣንጺፋ ዝገዝኣቶ ጥሪት እዩ እንድዮም ዝብልዋ ዘለዉ። ብጥሪያ ከምኣ ይበሉ። እንታይ ደኣ? ገለ ደኾን ስራሕ ባር ጀሚራ ኮይና እዮም ዝብሉ ዘለዉ። ኩሉ ሓደ ኣብ ባር ክሰርሕ ኮላ ዝረኣያ፣ ኣንሶላን ኮቦርታን ኣብ ዓራት ኣንጺፉ ምስ ሰብኣይ ዘደቀሳ ሰብ ኣሎ? ኣንቲ እንታይ ኢኺ ነዛ ዘረባ ነፊሕኪ ነፋፊሕኪ ተተዓባብያ ዘለኺ? ኣነ ኣይነፋሕክዋን። እቲኦም ነፊሖም ነፋፊሖም ዘተዓባብይዋ ግና ነቲኣ ዝነፍሕዋ ፍሕኛ ኣብ ቅድሚኦም ከንፍሰሎም እየ ደልየ ዘለኹ። በሊ ደሓን፣ ከምኣ ኢልኪ እሞ ነዛ ደርኩ ከይትስግር በልያ። ምስጋር ጥራይ ዘይኮነ ጫፍ ዓዲ ክበጽሓላ እየ ምልእተ። ደሓን፣ ድላይኪ ግበሪ፣ ድላይኪ ግበሪ። እዋ፣ ኣንታ እንታይ ዝመሰልዋ ሰይጣን ዝኾነ ሰበይቲ ኣጋጢማትኒ። ሕጂ ከዓ ምስ ኣንስቲ ዓዲ ሃገር ተተኺባ ተተኻኺባ ኣብ ደይ ሰበበይ ከተእትወኒ። ኤህ፣ ደሓን መስጣ ይውረድኪ እምበር፣ ኣነስ ድብለኪ የብለይን ኣንቲ ሹሉ። እንታይ ኣሎ ሓው? እንታይ ዝኾነ? ከመይ ቀኒ? ኣንቲ ጽንሒ ባይና ዘለና ክንራግፍ። እታ ሽፍታ፣ ኣበይ ደኣ ቀኒኻ? ዋ፣ ምሽ ነጊረኪ። ዋ፣ እሞ መዓስ ክመጽእ ኢኻ ዝበልካኒ? ተሰሊጥኒ ሰንበት፣ ተዘይሰሊጥኒ ከኣ ሶኑይ ንግሆ ሻዕ ኣትየ፣ ብኡ ኣቢለ ግን ስራሕ ክኣትው እየ ዘይበልኩ። ኣነ እኮ እዛ ሰሙን መጸት ኣስመራ ምልስ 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 ወላ ወላ እያ ደይትብርሃኒ ደላ። ኣቲ ጓል፣ እዛ ዘረባ እዚኣ ግደፍያ ኢለኪ ምስማዕ ኣቢኺ ኢኽኖ። ተደሊኺ ምሳይ ንዕናይ ምሽ እብለኪ እየ። ምሳይ ከይድኪ እቲ በስመራ ዘሕልፎ ሽግር ዘይትርኢ። ማ። ምሳሕ ንረክብ ዲና ወላ ገዛና ክንከይድ? ምሳሕ ኣዳልየ ኣለኹ፣ ክቐርበልክን። ተወልደ ሓወይ፣ እንታይ ደኣ ከምኡ ጌርካ ትደልየኒ? ዘይንባዕልኺ ኢኺ መጀመርያ ነቲ ዘረባ ጀሚርክያ። ኣነ ደኣ እሞ ሰኣነ ከኣለይ እምበር ዘይቂዓኣልካ ኣለኹ ኢለ ኢኹም ኢለካ። መመሊስኪ እኮ ኢኺ ደጋጊምክዮ ዝፋን። ብደሓን ዘኾርየካ ትኾን ዘይገድፎ። ብቕንዕና ንጸወታ ኢልካ ሓሲብክዮ እንተ ደኣ ኾንኪ፣ ጸገም የለን፣ ክትዛረብዮ ትኽእሊ ኢኺ። ኣብ ግምት ከተእትውዮ ዝግብኣኪ ነገር ግን፣ ንሓደ ነገር ደጋጊምካ ብእምሮኻ እንድሕር ሓሲብካዮ እንተ ደኣ ተዛሪብካሉን፣ ብኡ ኣቢሉ ብእምሮኻ ከም ዝሰርጽን ከም ዝገዝኣካን ክትስሕትዮ የብልክን። እሞ ደሓን ባህ ደይብለካ እንተኾይኑ ገድፎ። ኣብ ከምኡ ደረጃ እንድሕር በጺሕኪ ኸኣ፣ ይትረፍ ኣነ ኣስመራ በጺሐ መጺአ ክትቅበልንስ፣ ካብዚኣ ንስራሕ እንዳተመላለስኩ ከማን ክትኣምንኒ ትኽእሊ ኢኺ። ብደሓን ባህ ደይብለካ ተኾይኑ ገድፎ። በሊ ምሳሕ ተሊኪ ቀልጥፍ ኢልኪ ቀርብልና እሞ ስራሕ ክንምለስ። ምሳሕ ደኣ ሳላኻ እንታይ ተሳኢኑ? ኣታ ተወልደ ሓወይ፣ ከይበልካያ ጸቢሐ? ህውኽቲ ኾንኪ። ኣልገስ? ብላዕ። ኣብዛ ትመጽእ ዘላ ሰሙን እኳ ግድነት ምሳይ ኣስመራ ሒዘኪ ክወርድ። ዝመጽእ ዘሎ ሰሙን ከስመራ ክትከይድ ዲኻ? የግዲ፣ ኣብዛ ናይ ሕጂ እግረይ ደይወዳእክዎ ስራሕ ስለ ዘለኒስ ምምላሰይ ኣይተርፍን። ኣስመራ ወሲድካ ኣበይ ክተሕድረኒ ኢኻ እሞ ምሳኻ ዝኸድኩ? ኣንቲ ዝፋን፣ ኣስመራ ከይድክስ መሕደሪ ከይትስእኒ ተሸጊርኪ? ኣነ ኣስመራ ከይደ ደኣ ኣትዎ ገዛ የብለይን። ንስኻ ከይድካ ስራሕካ ወዲእካ ምጻእ። ኖ፣ ኖ፣ ኖ። ሕጂስ ግድነት ሒዘኪ ክኸይድ መዲበ ስለ ዘለኹ ኣይትተርፍን እያ። እሞ ኣበይ ኢኻ ከተሕድረኒ? ኣብ ዝሓደርክዎ ትሓድሪ። ኣብ ዝሓደርካዮስ ኣይሓድርን እየ። እየ ስለምንታይ? ዋ፣ ናብቲ ትሓድረሉ ገዛ ሒዝካኒ ምስ ከድካ፣ እንታወይቲ እያ እዛ ጓል ኢሎም ተሓተቱኻስ እንታይ ኢልካ ኢኻ ክትምልስ? እንታይ ናብ ከምኡ ዘብጽሕ ኣለና? ብዛዕባ መሕደርን መዋዕልን ዘይትሰከፊ። ኣብ ዝደለኽዮ ኩርናዕ ናይ ኣስመራ ክትሓድሪ ትኽእሊ ኢኺ። ኣይደልን እየ። ኣይደልን እየ፣ ኣይደልን እየ። ከምታ ዝበልኩኻ፣ እታ ባህ ደይትብለካ ዘረባ ከይዛረበካ ኣፈይ ኣፍላም ትኹን። ንስኻ ግን ከይተሰከፍካ ዋኒንካ ወዲእካ ምጻእ። እሞ ከምዛ ትውንንና እንዲኺ፣ ኣበይ ኣምሲኻ፣ ኣበይ ቀኒኻ፣ እንታይ ክትገብር ኢኻ ኣስመራ ትመላለስ እንዳበልኪ ሞኽ ተብልና ዘለኺ። እንታይ ምውናን? ኣነስ ወደይ፣ ከምዚ ናተይ ከይጻብኡኻ ኢለ እየ እምበር፣ ንዓይ ኢልካ ተኾንካ፣ ኪድ እንድዕር በል። ኣንቲ ግደፊ። ዓጢጥኒ ጓል ተኽላይ። መጣጥ ሰዓት ጠኪዩ። ተዘይዓጠቅካ እንታይ ክትገብር ትሓትኒ? ኣቐዲመ ተሓተትኩኻ ተጋግየ። ድሕሪ ሕጂ ግን ሙት ተበልኩካ እየ ሓንቲ ነገር ኢለ ዝሓተካ። ዋ፣ ኣብዚሕካዮ እምበር። ኣንቲ፣ ቅድሚ እዚ ትብልዮ ዘለኺ ዘረባ ኣብ ተግባር ምውዓሉ፣ ጽባሕ ቀዳም ክትከዲ ምዃንኪ ፈሊጥኪ ጥራሕ ተበገሲ ኢኺ። ኣነኒ፣ ኣነ ኣስመራ ከይደ ዝሰርሖ ስራሕ ስለ ዘይብለይ፣ ንስኻ በይንኻ ኪድ። ብዛዕባ እታ ዝበልኩኻ ተሰኪፍካ ትኾንካ ኸኣ፣ ኣነ ከምቲ ዝበልኩኻ እየ ሓሳበይ እምበር ካልእ ዋላ ሓንቲ የብለይን። ኣንቲ ብዝተዛረብክዮ ኢለ ዘይኮንኩሲ፣ ብኻልእ ጉዳይ እየ ሒዘኪ። ናይ ምንታይ ጉዳይ? ኣነ ኣስመራ ምስ ከድና እየ ዝነግረኪ። ኣንታ እሞ ኣበይ እየ ክሓድር? ኣንቲ ብዝሓደርክዎ ትሓድሪ እኮ ኢለኪ። ዝሓደርካዮስ ኣይሓድርን እየ? እየ። ዋ። ድሓርከ ኣብኡ ምሳኻ ሓዲረ እንታይ እየ ክገብር? ዋ። እንታይ ክትገብሪ ደኣ? ደቂስኪ ትሓድሪ? ኣሌክስ፣ እንታይ ክትገብር ኢለ ከም ዘለኻ እኮ ፈሊጠካ ኣለኹ። ኣነ ዙፋን፣ ኣነ ዓሻ መሲልካ? ሄይ፣ ኪድ ደኣ በይንኻ። ኣንቲ ዙፋን፣ ከምዚ ትሓስብዮ ዘለኺ ዝገብር ነይረ እንተዝኸውንሲ፣ እዚ ኩሉ እዋናት ምሳይ ኣብ ገዛይ ንበይንኺ እንዳደቀስኪ ስቕ ኢለ ምሓደርኩ ዶ መስለኪ? ዋይ፣ ኣይክሕልወካ ከይደቀስኩ እንድየ ዝሓድር ነይረ። ትርኢ፣ ሓሳዊት። መዓስ እዩ ዝመጻኒ እንዳበልኪ እባ ተካል ትሓድሪ ነይርኪ? ኣልገስ፣ ኣበይ ኮንካ ርኢኻኒ? ዋ፣ ምልእቲ ለይቲ መዓስ እዩ ዝመጻኒ እንዳበልኪ ክትጋላበጢ ሰማዕኩ ነይረ። እሱ እስኻ ደኣ ከምኡ ትገብር ነይርካ ትኾንካ እምበር፣ ኣነ ሓንሳብ ጎቦ ምስ ኮንኩ መዓስ እያ ትወግሕ ከማን ይፍለጠኒ ኣይነበረን። ሓቂ ትሓይሽ ተወልደ ሓወይ፣ እተን መጀመርታ ክልተ ለይቲ ገዛኻ ድሓደርኩለን ግን ዓይነ ሰለም ከየበልኩ እየ ሓዲረ። ደሓር ግን ነብሰይ ግዲ ኣሚንለይ ኮይኑ፣ ልክዕ ከምዛ ምስ ኣደይ ደለኹሲ ጥንቅልዕት ፍንሽር ኢለ ክሓድር ጀሚረ። ሓቅኺ፣ ሕማቕ ሰብኣይ ረኺብኪ። መርገስ፣ ዋላ ተመጻኻ ስቕ ኢለ ምሳይ ደደቅሰካ። ኣንቲ ከተደቅስኒ ዲኺ ክትኣብይኒሲ ኣይተፈተንን። እውይ፣ ተወልደ ሓወይ ምፍታንስ እንቋዕ ኣይፈተንካ። ሽዓ ምሳኻ ተባኢሰ ዓደይ ምተራእኹ ነይረ። ዋ። ሓቀየ። ኣብ ማእከል ገዛኻ ክትጻወተለይ ሕስም መብሎ። እንዳ ዳኛ ከይደስ ኮሰስኩኻ። እንታይ ክትገብር ገዝኡ ከይድካ ሓዲርኪ ተባሂለ ዝኣምነንን ዝሰምዓንን ሰብ እኮ ይምረኸብኩ። ኣየ ዝፋን ልቢ ደይብላ መሃንቱ። ክትፈልጥ ኣነ ተንከስ ኢለ ምሳኻ ኣስመራ ኣይከይድን። ደሓን ደሓን፣ ምኻድሲ ክትከዲ ኢኺ። ተዛረብ ሕጂ። ኣነ ዝፋን ኣነ ከምዘይተተንፍስን ከምዘይዛረብን ገይረ ኣፍካ ሕትም እየ ዘብለካ። ኣንቲ፣ እዚ ተኽላይ ሓወይን ህይወትንሲ ከመይ ዝተባረኸትን ዝተቐደሰትን ቆልዓ ረኺቡ ጓል። በዚ ሎሚ ግዜሲ ጽምዲ ብዕራይን ወደል ኣድግን ዝገዝኣልካ ውላድ ኣሎ? ሱቕ እባ በሉ። ናይዚኣስ በይኑ እዩ። ዙፋን ከም ሽማ። ነዞም ወለዳስ ብሓንሳእ ኣብ ዙፋን ኮፍ ኣቢላቶም ኣታ። ወረ ከምዚ ዝሪኣ ዘለኹሲ ንተኽላይን ንህይወትን ጥራይ ዘይኮነስ ንኹላ ቤተሰብን ዓጽመ ስጋን ዓንዲ ማእከል ኮይና ክትጸርሕ። ሓላል እንዲኻ እዛ ዝፋን። ናይ መን ክትወስድ? ተኽላይን ህይወትን ከኣ ድኽነት ርጉም ጸቒጡ ፍኒሕኒሕ ምባል ከሊእዎም እምበሪ፣ ነንዶ ንፈታዊኦም ንጸላኢኦም እኮ እዮም ኢዶም ቆሪጾም ዝህቡ። እወ፣ እንተኾነሲ፣ እዚ ኣብዚ ዓዲ ዝዕለል ዘሎ ዕላል ሰሚዕኹሞ ዶ ትኾኑ? ብዛዕባ መንን እንታይን? ዋ፣ ብዛዕባ ዝፋንከ? ብዛዕባ ዝፋን ደኣ እንታይ ይውረ ኣሎ? ዋ፣ ዕላል ደኣ መሊኡ። ከምዚ ከማኺ ስራሕ ዝሰኣና ወልፋሳት ኣብ ኣብ ውሻጠአን ኮይነን ዘዕልሎ ዕላል እንተዘይኮይኑ፣ ብዛዕባ ዝፋንሲ ኣብ ቅርዓት ዓዲ ዝሰማዕናዮ ዕላል የለን። መቸም ንስኹም ጥር ኢልኩም ንዓይ ካብ ምጽራፍ ዓዲ ውዒልኩም ኣይትፈልጡን ኢኹም። ብወልፍስነት ክትጽረፊ። ካብ ብወልፍስነት ክትጽረፊ ትብሉንሲ እንታይ እዩ እቲ ዕላል ኢልኩም ግዳ ዘይትጣይቑኒ? ጠይቂ ትኸደኒ። ኣነስ ወደይ እታ ብምልእቲ ዓዲ ትሕመ ዘላ ጓል ሕምትምተይን ጓለይን ብምዃና ናይ ስጋ ገይረ እምበር ኣይገደሰኒ። መልሓሰይ ኣርኒበ ሱቕ ዘይብል። ሕጂ ደኣ እንታይ ክትእርንብያ? ብዛዕባ ዝፋን ይውረ ኣሎ ኢልኪ ተኩስክያ እንዲኺ። ግርም፣ ሕጂ ካብዛ ማእከል ምድሪ ቤት ፈርሸይ። ከብረሃጼ። ወይለ ከብረሃጼን ኣይኮነን። ሰመረኣብ፣ እዚ በለካ ለኽዓካ። እቲ ብቲ ጸኒሕካ ወረ ናብቲ ምብጽጻሕ ዘረባ ከም ዘይፈቱ፣ ካብ ዝምርዓወኪ ኣትሒዘ ክሳብ ሕጂ ኣጸቢቕኪ ትፈልጢ እንዲኺ። ብዛዕባ ጓልና ሕሜት ኣሎ እሞ እስከ ንዘራረበሉ እንተበልኩሲ፣ ከምዚ ኣነ ጓና ኮይነ ዝሓምያ ዘለኹ ድዩ ዝመስለኩም? እንታይ እቲ ሕሜታ እኮ እየ ዝብል ዘለኹ። ጓል ኣቦኣ ዶ? ሕሜታ ደኣ እዛ ትማሊ ትማሊ ተማሃሪት ዝነበረት ጓል ተኽለይሲ፣ ኣሻባ እያ ክንድዚኦም ዝኣኽሉ ጥሪት ዘግዝእ ገንዘብ ኣዋህሊላ። ገለ ደኣ ናይ ስራሕ ባሪስታ ወይ ከኣ ሃብትም ዝበለ ሰብኣይ ረኺባ ተባሂሉ ኣብዚ ዓዲ ዝሕመ ዘሎ። እሞ ከምኡ እንተገበረት፣ ብንብረታ እምበር ብንብረት እንዳማታ ዶ ሰብኣይ ገይረያ? ዎው፣ እንድዒ ወደይ፣ ገለ ክትዛረቡ ኢኹም። ኣንቲ ግደፊ፣ ግደፊ እብለኪ ኣለኹ፣ እዛ ጓል ሓወይ ርሂጻ ዘምጽኣቶ ገንዘብን ሃብትን ደኣ እምበር ኣብ ከምዚ ኣይትዋፈርን እያ። እንተወፈረት ከኣ ኣበጀወት። በጁ ይኹነልኩም በሉ፣ ግደፉና ሕጂ። ወይለኪ። ብቐንኢ ኣእምሮኦምን ዓይኖምን ዝተደፍኑ ሓሳዳት ዘውርይዎ ወረ ተተሸኪምኪ መጺኺ፣ በዛ ለውላው መልሓስኪ ኣብዛ ምድሪ ቤት ኣይተንበድብድዮ እብለኪ ኣለኹ። ንባዕሎም ወልፋስሲ ንዓይ ወልፋስ ይብሉኒ? ዘይቁቡ መልሓስ። ዋይ፣ ኣብ ረሃጽዮ ንጎ ምድሪ ትረኽብዮ። እቲ ዘውዲ፣ ስራሕ ከመይ ይገብር ኣሎ? ትለምድዮ ዘለኺ? ኢታ ፎኪስ፣ ኣበይ ጸኒሕካ ደኣ ኢልካ ትመጽእ ዘለኻ? ዋይላይ፣ ኣይነገሩኽን ድዮም? እንታይ እዮም ዝነግሩኒ? ዋይላይ፣ እዋን ደመዝ ኣኺሉ ስለ ዘሎስ ቀልጢፍኩም ኬድኩም ደመዝኩም ክትወስዱ ትኽእሉ ኢኹም ተባሂሉ ተነጊርና እንዲ እምበኣር ኣይነገሩኽን። ዋይ፣ እንታይ እዩ ይኺካይ ደኣ እሞ ቅድሚ ሰብካ ጎይኻ ኬድካ ዝወሰድካ? ዋይ፣ ኣንቲ ከመይ ዝበሉኺ ነገረኛ ዝኾንኪ ሰብ ኢኺ ንስኺ? ቀልጢፍኩም ውሰዱ ተባሂሉ እንዲ ታኾንካ ዘይወሰድካ ኢሎም ማህያይ ተቖረጹለይሲ እንዳ ወዲያ መን ከይደ ጠሪዐ የምጽኦ? ሓመድኺ። ኣይ! ቅድሚ ሰብካ ናብ ዝኾነ ምጉያይ ኣመል ደኣ ጌርካዮ እምበር፣ ንሳቶምሲ ክሳብ ፋዱስ ደሞዝኩም መጺኦም ክትወስዱ ኢኹም ኢሎም እዮም ሓቢሮምና ከይዶም። ዋ፣ ኣነ እሞ እንታይ ኣእትዩኒ ንፋዱስ ዝጽበ? ኣብታ ክትወስዱላ ትኽእሉ ኢኹም ዝበልዋ ኪድ ኢለ ቀልጢፈ እተን ማህያይ ዝርካቢተን ምንጥል ኣቢለ ገንዘበይ ይእክብ። ኣታ፣ ኣታ እቶም ኣሽሓት ገንዘብ ዝወስዱ እኳ ቅድሚ ሰብ ጎዮም ከይዶም ዘይወሰዱስ፣ ንስኻ ከኣስ ነዘን ኣብታ ስኪን ናይ ጁባኻ ዝኣትዋ ደሞዝ ክትብልሲ፣ ቅድሚ ሰብካ ልብኻ ናብ መልኦኽካ ጎይኻ ኬድካ? ወልፋስ ዒሉ። እተን ናትክሲ ክንዲ ዘን ፍርቂ ናተይ እንድያ። ኣብ ምንታይ ድየ ጌርክየን ትኸዲ? ዋ፣ ኣብዚኣ። ዋይ፣ ኢልኪ ኢልክስ ኣብዘን ኣዴታትና ገጽኪ ዶ ኣቲኺ? እዘን ኣዴታትና ዝርካቢተን 3 ቅርሺ ኮና 4 ቅርሺ ኣብ 10 ዓጺፈን ኣብ ቁራጭ ጨርቂ ገይረን ኣብ ሕንትሽትሸን ገይረንኦ ከዳ ነበራ እምበር፣ በሊ እስኺ እውን እንቋዕ ከምኣ ኮንኪ። ዋይ፣ ሓና ዓይሲ ክትርእየኒ ኢኻ? ከማኻ ብሓደ ፋብሪካ ን5 ዓመት ተገቲረ ዝነብር ከይመስለካ። ንርኢ ጓለይ። ድሕሪ ወርሒ ረኣየኒ። ዝፋን ኣይረኣኻያን ዲኻ? ካብዚ ትካል እዚ ወጺኣ ከመይ ዝበለ ስራሕን ከመይ ዝበለ ደሞዝን ረኺባ እንድያ ንጎሆ ዝተኸደነቶ ምሸት ዘይትደግሞ ደላ። ናይ ዝፋንሲ ይግደፍዮ እባ። ገለ ደኣ ሰብ ዘይፈልጦ ሎተርያ በጺሕዋ እንተኾይኑ እምበሪ፣ ከምዚ ትኽደኖን ትቕይሮን ዘላ፣ ዋላ 1000 መሃያ እንተገበሩላ ፈጺማ ኣይትኽእሎን እያ። ዋ፣ እንታይ ኮይና? ዘይትኽእሎ ኮይና። ወረ ንሳስ በል፣ ቅድሚ ሕጂ ፈልጦ ነይረ ተዝኸውን፣ እዚ ስራሕ ባዕለይ ዘመሓድሮ እንዳ ድኳን ድዩ እንዳ ሻሂ ምገበርኩ ነይረ እያ ትብል ደላ። ኦ፣ እሞ ዘውዲ ሓፍተይ ኣይትሓዝለይ እምበር፣ ዝፋን ባዕላ ከምኣ እንተ ኢላትኪ፣ ገለ በድራጋ ስራሕ ጀሚራ ኣላ ማለት እዩ። እንታይ እዩ በድራጋ ኣታ? ኣንቲ በድራጋ ድዩ ጠፊእኪ? ኣብቲ ገዛኣ ገለ ሰግሬቶ ገለ ጀሚራ ትኸውን። እውይ! እውይ! እውይ ኣነ! እውይ! ንዝበሃላ ዘይበልካስ ንዝፋን? እውይ ስጋ ገረ መድህን፣ ነዛ ዝበልካያ ዝፋን ከይደ ተደየብፂሐያ፣ እዛ ቅናት እያ ኣይተቐነጥኳን። ውይ! ኣታ ሓርኩም ክርዳድ! ውይ ኣነ! ዋይ! ኣንቲ ደሓን ዲኺ? ደሓን እየ። ደሓን። ምሳኺ ዘላ ጉልበት እንታይ ዓይነት ጉልበት እያ ጓለይ? እሂ፣ እንታይ ኾንኩም? ነዛ ዘይትጠቅም ውልዶ ጸሓይ ፍርሐት ክትንቁሲ ክትብልሲ፣ ከም ቆልዓ እግሪ ተኽሊ ብማዕኮር ክወድድ ክትብሊ? ዶ? ክንዲ ተሃሲኺ ዶ ምባልኩም ድዩ ወደይ? ኣቲ ነቲ ነገሩ ደኣ እምበር፣ እንተወደቅኪ ኸ ኣበየናይ ኩሖ ወዲቅኪ? ዘይ ብማሕረስ ዝለስለሰ፣ ካብ ፍርናሽ ናይ ኣስመራ ዝሕረ፣ ኣብ ልስሉስ መሬት እንድያ ኮፍ ኢልኪ። ኣየ ኸየይ፣ ኣለስሊስኩም እንተትሓርስዎ ዶ፣ እዚ ሙሉእ መዓልቲ ክሳብ ኢደይ ዝምለጥ ክምሕዎ ዝወዓልኩ ጸሓይ ፈርሐትን ሮማድን ቆጥቋጥን ምተረፈ? ዋይ! ትም ደኣ በሉ። ማሕረስሲ እንታይ ግድኹም ረሲዕኩማ ኢኹም? ሳላ ዝፋን ጓለይ ደኣ ተመሊስኩም ኣለኹም እምበር። ተኽላይ ወዲ ትፈልጥኒ እንዲኺ። ኣነ ዝሓረስኩዋ ግራት ብጀካ ኣብ ዘርኣ ኣይተድግም ኣይተሰልስ። በቃ ተለል ተለል ኣቢልካ እኽልኻ ምኽዓው ጥራይ። ካብ ብኣፍኩም ዝኣምነኩም ይርእዮ እንድየ ዘለኹ ስራሕኩም ግዲ። ኣይ ማሕረስ ጀመርቲ እንድዩ ዝመስል ዘሎ ማሕረስኩም። ምዃኑ ሓቅኺ። ነዞም ኣብዑር ቦቒቐዮም ግዲ ኮይነስ ነዛ ዕርፊ ኣሰንኩፍ ኣቢለ እየ ሒዘያ ዘለኹ። ገደደ ይብላ ደመት። ኦ፣ በሉ ባዕልኹም ዕርፊ ስፍል ኣቢልኩም ክትሕዙ ክትብሉ እግሪ ብዕራይ ከይትወግኡ እሞ መዛረቢ ዓዲ ከይትኾኑ። ግደፍያ ዳ ዓድስ። ለይትን መዓልትን ብኣና እዩ ዘረባኣ ኮይኑ ዘሎ። ገሊኦም ብ200፣ ገሊኦም ብ300 ቅርሺ ሂባ ጓሉ ከመይ ዝመሰሉ ክልተ ብዑር ገዚኣትሎ ኢሎም ነዛ ወረዳና ወረ ንወረ እዮም ዝነዝሕዋ ዘለዉ። ግደፍዋ ደኣ ወረ ስንዝሕዋ። ውሕድ ኸኣ ድኻታት ተባሂልና ተጸዊዕና። ኣለዉ ክንዲ ኸኣ ገሊኦም። እዚ ኩሉ ገንዘብስ ጓሉ ካበይ ኣምጺኣቶ? ገለ ደኣ ስራሕ ባሪስታ ጀሚራ ከይትኹን ከኣ ይብሉ ኣለዉ እንዶ። ደሓን፣ ደሓን። ንሱስ ተረፍ ቅንኣቶም እዩ እምበር፣ ከምኡ ይብሉ ከም ዘለዉስ ፈተውተይ ነጊረናኒ እየን። ኣነ ግን ክትርእዩኒ ኢኹም። ንዝፋን ጓለይ ካብ ዳስ ተመርዕያ ቅድሚ ምውጻኣ፣ ሸውዓተ ዓበይቲ ዓዲ ጸዊዐ፣ ኣኽሊለ ዕልል እንዳበልኩ ካብዛ ገዛይ ዘውጽኣ ህይወት ኣይኮንኩን። ከምኡስ ኣይትግበሪ። ኣብኡ ደኣ የብጽሓና እምበር፣ ንዙፋን ከኣ ዝደልይዋ እንድሕር መጺኦም ሕራይ እንተ ኢላትና፣ መጀመርያ ንስኺ ቀሪብኪ ስምዒ ዝፋን ጓለይ። ጽባሕ ንግሆ ድሕሪ መርዓ ከይንሓፍር፣ ነዛ ነብስኺ ትኣምንያ ዲኺ ትብልያ። እወ ይኣምና እየ ምስ በለትኪ፣ መጀመርታ ባዕልኺ ትርእያ። ርኢኺ ምስ ኣረጋገጽኪ፣ ተኣማሚንኪ፣ ጓለይ ትሕመ ስለ ዝነበረት ከይተኾለለት ኣይትወጽእን እያ ኢልኪ፣ ሰለስተ ካብ እንዳ ወዲ፣ ሰለስተ ካብ እንዳ ጓል ጌርኪ ሓሳብ ልብኺ ትፍጽሚ። ደሓን፣ ደሓን፣ ብዛዕባ እዚሲ እታ ጓለይ ኣብኡ ኣይተብጽሓንን እያ። ይኣምና እየ፣ ይኣምና። ኣንቲ ህይወት፣ ኣይውረድ ደኣ በሊ እምበር፣ ጓል ካብ ስድራኣ ተፈልያ ኣብ ከተማ እናተቐመጠት ይኣምና ዶ ይበሃል እዩ? እዋእ፣ እምበኣር ንስኹም ከኣ ከም ሰብኩም ኮንኩምሲ ንጓልኩም ትጥርጥርዋ ኣለኹም። ኣንቲ ምጥርጣርስ ኣይጥርጥራን እየ። ከም ወላዲ ግን ይፈርሕ። ስምዒ እሞ፣ ጓል ዘይትረኽቦ ጸገም እኮ የብላን። በዓል ጓል ተኪኤ እንታይ ኮይነን ድየን ዳስ ከይተኸላ ውላድ ወሊደን ዘለዋ? ደለይቲ ኮይነን። ዋእ ህይወት፣ ከምኡ እምባ ኣይትበሊ። ጓል እኮ ኢኺ ወሊድኪ ዘለኺ። ጓል እንተወለድኩሞ መዓስ እታ ጓለይ ከምኣተን ሽሉ ኮይና ጥር በጠር ደድሕሪ ጓበዝ ዓዲ ዒል ዒል እናበለት ፈቐዶ ዳስ ትኸይድ ኮይና። እታ ጓለይ እርንብቲ እያ። በሊ ስቕ በሊ ይኣኽለኪ ሕጂ። በዓል ጓል ተኪኤ ጸገም ረኺበን እንተኾና እንታይ ትፈልጢ? ሓንቲ ጸገም ዘጋጠማ የብላን። ባዕላ ደድሕሪ ጓበዝ ዒል ዒል ክትብል ዘምጽኣቶ ጸገም እዩ እምበር፣ ደፊሩ ፈጺሙ ዝቐረባ ወዲ። ክላሊ ዓለም። ኣንቲ፣ እቶም ስድራኣ ከይሰምዑኹሞ ኣብ ዘይ ዕዳና ከይተእትዉና። ናይ ምንታይ ዕዳ? ዝሓቱኒ እንዶሞ ይገብሮም። እዋ፣ እንታይ ክትብልዮም? እዚ ብዛ ዓዲ ዝድረፍ ዘሎ ደርፊ ደርፈሎም ግዲ። ለካየ ዝዓዋላ እንዳሓሰር ኮይኑ ምሕዳራ ኢለ ብዛ ቅድሚኦም ምደረፍኩሎም። ንስኺ እኮ ኣይትገድፍን ኢኺ። ኣንቲ ሰበይቲ ኣብ ዘይነገረይ ከይተእትውኒ። ኣነ ዶ ኣውፂአዮ እየ ነዚ ደርፊ? ኣይ ዓዲ ብዓዳ እንድያ ባዕላ ምስ ተቓልዐት ደርፊ ኣውፂኣ ክልተ ጥሪ መዳመቒ ጓይላ ገይራታ ዝሓለፈት ግዲ። ንስኺ ሰይጣን ዘለኪ ሰብ ኢኺ። ንስኺ በዋልድ ዓዲ ሃገር ክትምክሒ ኣብዛ ርእሲ ከይትመፀኪ እፈርህ ኣለኹ። ደሓን ደሓን ብኣይሲ ትፍርሁ። እታ ጓለይ ካብ መን ተወሊዳ እሞ ከምኡ ክትገብር? እርንብቲ እያ። ምክሐ ግና ህይወት። ከብድኻ ሓቒፍካ ንኣምላካ ካብ ከምዚ ዝኣመሰለ ጌጋ ኣድሕነና ኢልካ ንኣምላካ ምልማን እዩ። እወ ሱስ ኣብ ትሕቲ ኣምላኽ ግን እታ ጓልና እርንብቲ እያ። ደሓን ስኽፍ ኣይበልኩም። ዋይ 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 ዋይ፣ ኣቱም ኩሉ ስራሕኩም ዘበለ ሰንኮፍ ኣቱም ኣጽንዕ ኣቢልኩም ዘይትኣስርዎ ነዚ ኣርግቱ። ቸተ መንደፍ ትዕለኻ። ኣቲ ቻንጋ በልዮ። ቸበልዮ። ወይ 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 ወይ። ኣታ ቸበልዮት። ቸበል። በልዕዋ ዶ እዛ ምሳሕና? ኣይ፣ ኩሉ ስራሕኩም ዘበለ ሰንኮፍ። ከመይ ሰብ ሰብ ጽቡቕ ዘይትገጥምቲ? ደሓን ዶ ቀኒኺ ዝፋነይ? ከመይ ቀኒኺ? ኣንቲ? እዋይ። ኣንቲ ጓለይ ማዕረ? መዓስ ተጠርየ ንብረት ደኣሉ ጓለይ እዚ? እምበር ዶ ገዛ ክየድ ኣለኹ? ሰናደይ ደመስ። ኣየናይ ንብረት ኮይኑ ትናደይ ደመስ? ኣየናይ ኮይኑ ክትብሊ? ገዛ እንዳ ነጋውስ መሲሉሲ ኣየናይ ኮይኑ? ዋ። ብሕጂ ደኣ ንብረት ዘጥሪ ግበረኒ እቲ ፈጣሪ እምበር፣ እዚ ኣየናይ ንብረት ኮይኑ ትናደይ ደመስ? ብዘካ ደመት እኳ ካልእ ሰብ ከይሰምዓኪ። ዋይ። እስኪ ጓለይ፣ ከመይ ከመይ ደኣ ኣሎ ዝኸ? ዋይ። ኣቲ ጓለይ ማዕረይ ዝስ ንባይ እኒኤው። ዝፋን ጓለይ ስማዕ፣ ከምዚ ዓራት ዝድቅስ ኣለኺ? እንታይ ደኣ ክገብረሉ? ዋው! እዚ ደኣ ተደሊኻ ሒር ዝበለ ጓይላ ተኽለሉ። ተደሊኻ ከዓ ዋልድ ዓድና ፀዊዕካ ፍትል ትፃወተሉ ግዲ። እዋይ። እስከ ጓለይ፣ እስከ ጓለይ ሳእንና ኣውፂእና ክንፍትኖ። እዚ ሕቖና ጉንቡ ኣቢልና ክንፍትኖ። እዋይ፣ መንግስተ ሰማያት። ሎሚ ለይቲ እኮ ኣብዚኣ ምሳኺ እየ ድሓድር። ወይ፣ ኣቲ ናደ ደመት ሎሚ ለይቲ ጥራሕ? ንምንታይ ወርሒ ዶ ትሓድር ኣብዚ ምሳይ? ኣቲ ወይ፣ ኣቲ ወይ፣ ኣቲ ዝሓቋቆይ እኳ ጓለይ ኣብ ዘይመዓልቱ ፋሕፋሕ ኢሉ። ቆራዕራዕራዕራዕ ክብል እዝኒ እያ ኣፅሚሙኒ ዘለሲ። ኣብ ቦቦትኡ እኳ ምተመልሰ ጓለይ ማዕረይ። እዋይ፣ እስክሉ ጓለይ ጥዑይ ገይረ ከደይ ድቅስ እየ። እስክሉ። እዋይ፣ ሕጂ ድንቂ። እዋይ ብሩኽ መዓልቲ። ኣቲ ዝፋን ጓለይ። እዞም ኣረጊት ተኽላይ ደኣ መፂኦም ከይሕድጉኺ። ወይ ትቦይ መዓረ፣ ወሸለ ክወስደ ኢልኒ። ሰይዛ ጓለይ። ኣብዚ ድቅስ ሓዲሮም ደኣ ከመይ ገይሮም በረኻ ክወፍሩ እምበሪ፣ እቲ ጎቢጡ ዘሎ ሕቖኦም ካብ ሰሙኑ ተኸፈለ። ዋ፣ ናይ ደሓን ደኣ ክንድዚ? ኣቲ ዝፋን ጓለይ፣ እዚ ዓራት እዚ ደኣ ምስ መኻፊቲ እምበር ብዘይ መኻፊቲ ደኣ ሓጢኣት እንዳሎ። እንታይ መኻፊቲ ትነንደ ነበር? ወይ ሰደቀይ፣ መኻፊቲ ደኣ ከምዚ ቡን ክትሰቲ ከለኻ ቁርሲ ቡን ባኒ ወይ ቅጫ ዘምፁልካ ከምኡ እንዳኣሉ መኻፊቲ ድበሃል። ኣይወይ፣ ኣይወ፣ ከምዚ ሎምሲ። ኣይወ፣ እዞም በዓል እንዳይ ነይሮም እንተዝኾኑስ ኣብዚ ስዕሰል እየ ነይሮም። ወይ፣ ወይ፣ ኣደ ደመት። እሞ መኻፊቲ ዶ ከምፅኣላ እትን ኣደ ደመት? ኣይ፣ ወሃሃሎይ። ኣብዚ ንበይንኺ ተጎንቢኺ ሓዲርኪ ደኣ ደይታ ገሃነም እሳት ከይቅጣጠል። ወይ፣ ጓለይ ማዕረይ። ኣንቲ ጓለይ ማዕረይ። እቲ ናታውትን ዓራት ተትሰምዕዮሲ። ገና ድቅስ ኢልካ ትሓስብ ከለኻ ክኸውድ ጀመሩ። እዋይ! ናብቲ ሓደ ጎንኻ ክትግምጠል ከለኻስ ዓዳጣጣጣጣጣ። ግምጠል ክትብል ከለኻስ ቆራዕራዕራዕራዕ ክብል የእዛንካ እንዲ ከጽመካ ድሓድር። በጃኹም ሒዘኩም ከይጸድፍ ውረድለይ እንዳበለ ድእውዶ ኣሎ ኮይኑ ይስምዓካ። ነዛ ለይቲ ወጋሕ ፈታሕ። እዚ ኸዓ ስጓረይ። ዓጠጥ የብሉ፣ ቆራዕራዕ የብሉ፣ ስትም ኢሉ ስትም። ኣትና ኣደ ደመት ዕላል ጥራሕ ኮይና ቡን ዶ ገበርልና? ኣይ ግበርልና፣ እዚኣ ከለኹ። እምበር ኣይትስእኒ ኣነስ። ኣትና ኣደ ደመት።